ልብ ወለድ ዛንታ ኣልማዝ በልማዝ ብሳሙኤል ሃብተሚካኤል ወዲ ፎርኖ። 10ይ ክፋል ኣልማዝ በልማዝ። ዓብዱ ቅድሚ ሰዓታት ስራሕ ብለይቲ እዩ ኣብታ ምስ ናይ ሓርቢ ቤት ጽሕፈት ለጊባ ትርከብ ቤት ጽሕፈቱ ኣትዩ። ኣብ ስለያ ዓለም ነዊሕ ተመክሮ እኳ እንተለዎ፣ ዝያዳ ግን ኣብ ብልሒ ኣእምሩ እዩ ዝምርኮስ። ዝተሓላለኹ ነገራት ናይ ምትንታን፣ ምዕዛብን ምፍታሕን ፍሉይ ተውህቦ ኣለዎ። ሰባት ጠሚቱ እንታይነቶም ናይ ምግማት ባህሪ ተዓዲሉ እዩ። ዝበዝሕ ግዜ ኣንጊሁ ወይ ብለይቲ እዩ ቤት ጽሕፈቱ ዝኣቱ። ሚለን ንምንታይ ነዚ ስራሕ ከም ዝተሓጽየት ዝገልጽ ንምሉእ ታሪኽ ህይወታ ዝትንትን ጽሑፍ ብደቂቕ የንብብ ነበረ። እቶም ኣብቲ ታሪኽ ዝጥቀሱ ሰባት ሓደ ብሓደ ተዓዘቦም። ንነብሱ ኣብ ቦታኣ ኣእትዩ ናበይ ከተብል ከም እትኽእል ክግምት ፈተነ። እታ ቅድሚ ሕጂ ዝተመላለሰቶ መልሲ መጸቶ። ደጋጊሙ ዝሓሰቦ እንተልዩ፣ ገንዘብ ከም ትውድእ፣ ካብ ባንክ ከተውጽእ ስለ ዘይትኽእል፣ ካብዚ ወጻኢ ዘለዉ ተኽእሎታት እንታይ ክኾኑ ከም ዝኽእሉ ሰለስተ ኣማራጽታት ከም ዘለዋ ኣመነ። ቀዳማይ፣ ናብ ክልላት ብምኻድ መዓልታዊ ስራሕ እናሰርሐት ክትሕባእ። ካልኣይ፣ ኣብ ኣዲስ ኣበባ ናይ ለይቲ ስራሕ ክትሰርሕ። ሳልሳይ፣ ናብ ሙሉጌታ ክትዕቆብ። ካብዚኤን ዝወጽእ የለን። ኣብ ኣዲስ ኣበባ ናይ ለይቲ ስራሕ ክትሰርሕ እንተፈቲና፣ መልክዓ ጥራሕ ንሓደጋ ከቃልዓ ስለ ዝኽእል፣ ነቲ ምርጫ ከም ዘይትመርጾ ገምጊሙ ፍረሶ። ብመልክዓ እንተጠመተት ምተዓወተትሉ እውን። ኣተዓባብያኣ ግን ኣብ ከምኡ ሕሱር ተግባር ክትወድቕ ኣየፍቅደላን እዩ። ባህልን ስነ ምግባርን ፈጺሙ ክሕግዝ ኣይክእልን እዩ። ስለዚ እዛ ቀዳመይቲ 100 ካብ 100 ውድቕቲ ገበራ። ናብተን ክልተ ረዓመ። ዝለኣኾም ሰባት ከየስልጡ ስለ ዝኽእሉ፣ ባዕለይ ዱባይ ክኸይድ ኣለኒ ብምባል ወሰነ። ሰዓቱ ረኣየ። ሰዓት 6:30 ቅድሚ ቀትሪ እዩ። ሜጀር ክመጽኦ ዝተቋጸርዎ ግዜ እዩ። ንእለቱ ማዕጾ ተኳሕኩሐ። ድሕሪ ሓጺር ሰላምታ ምልውዋጦም፣ "ንምንታይ መጺኤካ መስለካ ዓብዱ? ስርሒት ምዕራባዊ ታኼላ ኣብ ስራሕና ዓቢ ኣስተዋጽኦ ከም ዝነበሮ ትፈልጥ ኢኻ። ነቲ ኣፈጻጽማ ናይቲ ስራሕ ከም ዘዕለልካኒ፣ ርቀት ናይታ ቆልዓ ኣዝዩ ጉሊሑ ዘርኢ እዩ። ኣብ ቀጻሊ ሃድን ከም ዘላ እውን ኣረጋጊጽኩሞ ኢኹም። ሕጂ ግን ፈጺማ ተሰዊራ። ከም ዘይተታሕዘት እውን ብሰፊሑ ሓቢርካኒ። ድሕሪኡ ኩሉ ክግበር ዝከኣል ኣሰላሲለ። ኣብ ምድሓና ኣበርክቶ ክህልወኒ እውን ደስ ምበለኒ። ስለዚ ካባና ዘድሊ ሓገዝ እንተልዩ ክንተሓባበር፣ ኩሉ ዝከኣለኒ ክሕግዝ ስለ ዝደለኹ እየ መጺኤካ" በሎ። ብውሽጡ ናይ ምድሓና ዓቢ ተራ ክጻወት ስምዒቱ ክግንፍል ተፈለጦ። ዓብዱ ክሳብ ዝውድእ ብጽሞና ድሕሪ ምስማዕ፣ "እንታይ መስለካ ሜጀር? ኩሉ ዝከኣለና ንገብር ኣለና። ሕጂ ኣነ ክገይሽ ኣብ ወረቐት ዝተዓዘብኩዎ ናይ መወዳእታ ካርታ ክፍትሾ እየ። ንዓይ እውን ናይ መወዳእታ ካርታ እዩ። ተስፋ ገብር ብህይወት ከነውጽኣ። ኣድላይ ሓገዝ እንተደሊና ክውከሰካ እየ" ብድብድቡ ሓበሮ። ሜጀር ንምሕጋዝ ድሉው ምህላው ደጊሙ ኣረጋጊጹ ወጸ። ብድሕሪ ሜጀር ምውጽኡ ሓርቢ ምስ ወሃብ ንስርሖም ኣተዉ። ዓብዱ ወረቓቕቱ ኣብ ዝድለ ቦታ ወጋጊኑ ካብ ቤት ጽሕፈቱ ወጸ። ንበዓል ሓርቢ ከመይ ከም ዝሓደሩ ድሕሪ ምሕታት ክገይሽ ምዃኑ ሓበሮም። ካብኦም ተፋንዩ ክወጽእ ከሎ ምስ ልዋም ጎፍ ንጎፍ ተራኸቡ። "ከመይ ሓዲርኪ ልዋም?" "ጽቡቕ" መለሰት ልዋም። ኣብ ቦርስኣ ዝሓዘቶ ናይ ዓሸራ መልዓሊ ሎሚ ክትጥቀመሉ ወሲና እያ። ብድሕሪኡ ነታ ስእሊ ዝወሰዳ ሰብ እቲ ወዲ ኣባዲ መወዳእታ ዝረኸቦ ሰብ እዩ። "ቁሪ ከመይ ኣሎ?" ክትዛረቦ ድሌት ከም ዘለዋ ገሚቱ ደው በለ። ንሳ ብኣንጻሩ ቅድሚ ዓሸራ ምልዓለይ ምዝራብ ታህዋኽ እዩ ኢላ ሓሰበት። ቁሪ በርቲዕና ናብ ቤት ጽሕፈታ ሰጎመት። ደው ኢሉ ተመልከታ። ቅልጥፍ ቅልጥፍ ኢላ ኣተወት። ንሱ እውን ጉዕዝኡ ከመቻችእ ከደ። ኣብ ቤት ጽሕፈት ሓርብን ወሃብን ቤት ንባብ ከም ዝኣተዉ ጸጥ ኢሎም ወረቓቕቲ ክግንጽሉ ጸንሕዋ። ንሳ እውን ድሕሪ ናይ ከመይ ሓዲርኩም ሰላምታ ኣብ ስርሓ ክትጽመድ ፈተነት። ኣእምሮኣ ግን እቲ ተልዕሎ ዓሸራ ምስ ናይ መን ክገጣጠም ከም ዝኽእል ተሰላስል ነበረት። ሻሂ ክሰትዩ ወይ ብስራሕ ክልተኦም ክወጹ ብውሽጣ ጸለየት። ነዊሕ ሰዓታት ኣብቲ ገዛ ጸጥታ ሰፈነ። ነቲ ከቢድ ጸጥታ ወሃብ ሰበሮ። ቅድሚ ምዝራቡ ተመጣልዐ። ፈዚዙ ብምንባሩ ደጋጊሙ ኣንበሃቖ። "ሓርቢ፣ ሰዓት ክንደይ ኢና እንዳ ሚለን ክንከይድ?" ሚለን ክትለዓል ድሕሪ ነዊሕ እዋን ስለ ዝኾነ ንልዋም ግር በላ። "በል ከይትውሕጠና፣ ሕጂ ንኺድ፣ ቡን ገይሮም ይጽበዩና ኣለዉ። ድሕሪ ሚለን ከይድናዮም ዘይንፈልጥ ምዃንና ዓቢ ጌጋ እዩ።" ዋዛ ሓዊሱ ንልዋም እናጠመተ መለሰሉ። ክኸዱ ዝወሰኑ ተዓዲሞም ድዮም ዋላስ ብድሌት ናይ ሓርቢ ክንጽረላ ኣይከኣለን። ልዋም ኩሉ ግዜ ስለ ትኸይድ ድንግርግር በላ። እቲ ምኻድ ግን ኣይጸልኣቶን። ምስ ወጹላ ዓሸራ ከተልዕል ዕድል ክትረክብ እያ። "ልዋም፣ ምሳና ክትከዲ ኢኺ" ብሓውሲ ትእዛዝ ሓርቢ ተዛረበ። "ቁሩብ ዝሓዝክወን ስራሕ ኣለዋ" ከም ዘይትኸይድ ሓበረቶ። "ኖ ኖ፣ ምሳና ክትከዲ ኣለኪ። ስራሕ ምስ ተመለስና ተርክብሉ" ኣነጺሩ ነገራ። ከተቕርቦ ዘይነበራ ምኽንያት ምዃኑ ድሒሩ ተረድኣ። "ቆጸራ ከኣ ኣለኒ ኣብ ከተማ" ኣብ ኣፋ ዝጸንሓ መለሰት። "ምሳና ክትከዲ ኣለኪ፣ ተዳፍርና ኸኣ። ወሃብ እቲ ምልልስ ከይበዝሐ ቀልጢፎም ክበጽሑ ተመሊሶም ስርሖም ክገብሩ ዝደለየ ይመስል። ካብኡ ንላዕሊ ምልማን ኣብ ጥርጣረ ከም ዘእትዋ ገመተት። ተሰማምዐት ከኣ። ክሳብ ክንድኡ ክትመላለስ ከም ዘይነበራ ገመተት። ኣብ እንዳ ኣቦይ ተስፋ ሚካኤል ቡን ኣፍሊሖም ኣብ ዕላል ዝተጸምዱ በዓል ሓርቢ ዘይተንከፍዋ ኣርእስቲ ነበረትን። ካብቲ ሓደ ናብቲ ሓደ ድሕሪ ምስግጋሮም ብዛዕባ ኩነታት ባጽዕን ኣካይድኦም ናብ ኣዲስ ኣበባን ሰፊሕ ኣርእስቲ ተተሓሕዝዎ። ብዛዕባ ሙሉጌታ ዝገበረሎም ሰናይ ተግባር ሰብኣይን ሰበይትን ኣዕሊሎም ክጸግብዎ ኣይከኣሉን። ሓርቢ ንሙሉጌታ ኣጸቢቑ እዩ ዝፈልጦ። ኣብ ኣዲስ ኣበባ ንሚለን ሒዝዋ ናብ ኤምባስን ማሕበረ ኮምን ክመላለስ እዩ ኢሎም። ድሕሪ ናብ ኤርትራ ምቕያሩ ግን ረኺብዎ ኣይፈልጥን እዩ። ኣብ ኣዲስ ኣበባ ኣበይ ከባቢ እዩ ዝቕመጥ ነይሩ? ሕጂ ኸ ኣብኡ ኣሎ ዶ? ሓርቢ ክዝክር እናፈተነ ነቦይ ተስፋ ሚካኤል ሓተቶም። እወ፣ ኣብ ቦሌ፣ ኣብ ጥቓ ኢንተርናሽናል ቤት ትምህርቲ እዩ። ገዝኡ ክጽብቕ መዓት እዩ። ኣንታ ንሱ እኮ ንበይኑ እዩ፣ መነባብርኡ ከምዞም ጸዓዱ እዩ። ኣየ ወዲ፣ ኣድነቕዎ። ወሃብ ነቲ ዕላል ብጽሞና ክከታተሎ ከሎ፣ ልዋም ግን ብዙሕ ደስ ኣይበላን። ምኽንያቱ እዚ ዕላል እዚ ምስ ሚለን ኣብ ዝመጸቶ ትሰምዖ እዩ። ኣርእስቲ ክትቅይር ስለ ዝደለየት ጥራሕ፣ ኣብ ናጽነት እኮ ኣዚኹም ኢኹም ሓሚምኩም ነይርኩም። ናጽነት ምስ ኮነ ግን ብዘይ መድሃኒት ብድድ ኢልኩም በለት። ልዋም ብዛዕባ ኣብ ኣስመራ ምስኣ ዘለዉ ጥራሕ ከተዕልል ዝደለየት መሰለት። ብዘይ መድሃኒት ዶ ኢልክኒ? ካብ ናጽነት ዝዓቢ መድሃኒት ኣሎ ድዩ ልዋም ጓለይ? መድሃኒት ብኣፍ ዝውሰድ ከኒና ጥራሕ ኣይኮነን። ኣብ ኣእምሮ ዝቕረጽ ተስፋ እውን ዓቢ መድሃኒት እዩ። ወዲ ሰብ ተስፋ እንተቖሪጹ በቃ መይቱ ማለት እዩ። ኣሎ እናበልካዮ እዩ ዝመውት። ከምዚ ዓሳ ካብ ባሕሪ ምስ ወጸ ኣፉ ዝኽፈት፣ ተስፋ ዝቖረጸ ኸኣ ኢዱ ጢል ኣቢሉ ንሞት ክጽበ ከሎ መውት። ኣብ ግዜ ናጽነት ዝተሓጎስዎ ሓጎስ ኣብ ዕድሚኦም ዝነበሮ ተራ እናተራእዮም። ኣይ፣ ንሱ ጥራሕ ኣይኮነን፣ ደቅኹም ኣብ ኩሉ ሕክምና ኣብጺሖምኹም እዮም። ኣደይ ምላሹ ሞያ ደቀን ዘይምዝካሩ ጌጋ ምዃኑ ኣዘኻኸራ። እሞ ንሱ እንድዩ ተስፋ፣ ካብ ገድሊ ዝመጹ ኣብዚ ዝጸንሑ ደቅኻ ኣብዚ ንፉዕ ዶክተር ኣሎ፣ ኣብ ከረን እባ ዓዲ ቀይሕ ዘሎ እናበሉ ክወስዱኒ ከለዉ ካብኡ ዝዓቢ ተስፋ ኣሎ ድዩ? ደቅኺ ደኣ ክዝክር ደሊኺ እምበር። ሰሓቑ። ድሕሪ ሰዓታት ዝወሰደ ዕላል ቤተ ሽሻይ ቤተ በረኸት ኢሎም ተመሳጊኖም ወጹ። ካብ እንዳ ኣቦይ ተስፋ ሚካኤል ምስ ወጹ ድሕሪ ቀትሪ ስራሕ ቅድሚ ምእታዎም ትሰርሖ ስራሕ ስለ ዘለዋ ልዋም ብቐጥታ ናብ ቤት ጽሕፈታ ከደት። ተጠንቂቓ ፋይል ናይ ሚለን ኣውጺኣ ብጥንቃቐ ኣሰር ናይ ኣጻብዕቲ ለዓለት። ነቲ ፋይል ናብ ቦትኡ መሊሳ ሰዓታ ተመልከተት። ሰዓት ንኽኣኽለላ ገና 15 ደቓይቕ ኣለዎ። ቅድሚ ሰዓት ምእካሉ ነቲ ማዕጾ ክትከፍቶ ኣለዋ። ኣብ ናይ ወሃብን ሓርብን ኮፍ መበሊ ዝጸንሕዋ ኣሰር ኣጻብዕቲ ከተልዕል ሸፈትፈት በለት። ሰለጣ ኸኣ። ተቐላጢፋ ኣብ ገዛ ኮይና ክትሪኦ ኣብ ቦርስኣ ኣትያ ሻርኔራ ናይ ቦርስኣ ክትዓጹ ከላ ብማዕዶ ድምጺ ሰምዐት። ኣዒንታ ብቕልጡፍ ለኣኸተን። እቲ ናይ መፍትሒ ኖኻል ጽላሎት ገበረ። እንደገና በርሀ። ሰብ ይከታተለኒ ኣሎ ሓሰበት። ናብ ማዕጾ ከይዳ ልክዑ ክትፈልጥ ከፈተቶ። ሰብ ኣይነበረን። መውጽኢ ኣፍ ደገ ጠመተት። ተኸፊቱ ረኣያቶ። ዓጽያቶ ነይራ ድያ ወይ ረሲዓቶ ክትዝክር ፈተነት። ንዝያዳ ምርግጋጽ ናብ ኣፍ ደገ ከደት። ዝረኣያቶ ሰብ ግን ኣይነበረን። ተመሊሳ ነቲ ካብ ናይ ወሃብ ጣውላ ዘለዓለቶ ዓሸራ ብጥንቃቐ ንበይኑ ፈልያ ኣብ ፖስታ ኣእተወቶ። ኣብ ናይ ሓርቢ ዝጸንሓ እውን ብተመሳሳሊ ፈልያ ብወረቐት ኣብ ሓደ ገይራ ከይተሓዋወሳ ተጠንቂቓ ኣንበረቶ። ኣብ ሳልሳይ ነቲ ካብቲ ፋይል ናይ ሚለን ዝተላዕለ እውን ብጥንቃቐ ኣቐመጠቶ። ኣብቲ ፋይል ዝረኣየታ ቦስጣ ኣቓልቦኣ ሰሓበት። ዓብን ጥብቅን ምስጢር ዝብል ጽሑፍ ነበረ። ክትግደሰላ ዘገደዳ እታ ንስ ትውክል ፊደል ናይ ግእዝ ምንባራ እያ። ምስቲ ናይ ዓሸራ ሓዊሳ ኣብ ውስጣ ከተእትዋ ወሰነት። ነዊሕ ግዜ ከም ዘጥፈአት ሰዓታ ምስ ተመልከተት ተረዲእዋ። ሰዓታት ስራሕ ይኣክል ስለ ዝነበረ ቅልጣፈ ወሰኸት። ነቲ ካኪ ዓቢ ቦስጣ ከይዓጸፈት ኣብ ቦርስኣ ከተእትዎ እናተቐዳደመት ቴሌፎን ጭር በለት። ክትቅበላን ከይትቕበላን ተማተት። ምናልባት ካብ ኣፍ ደገ ዝተኸታተለኒ ሰብ እንተልዩኸ? እዚ ዝረኣኽዎ ጽላሎት ናይ ሰብ እንተኾይኑ፣ ዘይምቕባለይ ንጥርጣርኡ ከዕብዮ ስለ ዝኽእል ምልዓል ኣሕሽ ኢላ ሓሰበት። ነቲ ቴሌፎን ኣልዒላ ሄሎ በለት። መልሲ የለን። ደጋጊማ ሄሎ በለት። ብኣንጻር ወገን ዘላ ቴሌፎን ብዘይ ድምጺ ተዓጽወት። ልዋም ለዓት ቴሌፎን ሒዛ ደረቐት። ኣብ ኣእምሮኣ ውጅምብር ዝበሉ ሓሳባት ተፈራረቕዋ። ጥርጣረ ዓብሊልዋ፣ መንፈሳ ተረበሸ። ተቐላጢፋ ነቲ ናይ ዓሸራ መልዓሊ ነታ ቡስጣ ኣብ ቦርስኣ ከተእትዋ ናህሪ ወሰኸት። ወዲኣ ኮፍ ምስ በለት ሓርብን ወሃብን ሓደ ድሕሪ ሓደ ሰላም እናበሉ ኣተው። ብሓንሳእ ጸኒሖም ክኾኑ ይክእሉን እዮም። እቲ ሓደ ነቲ ካልኣይ ኣብ ኣፍ ደገ ተጸቢዎ ማለት እዩ። ኣብ ኣፍ ደገ ዘላ ህዝባዊት ቴሌፎን ኮይኑ ደዊሉ ክኸውን ይኽእል እዩ። ፍርህ ፍርህ በለት። ኩሉ ነገር ከም ዝሓሰብካዮ እዩ። ክኣትዉ ከለዉ ነዛ ቦስጣ እውን ብትኹረት ዝጠመትዋ ኣይመስለንን። ገጾም ከም ቀደሙ መስለኒ። ነብሳ ከተረጋግኣ ፈተነት። ናይ ውሽጣ ፍርሓት ከይፍለጥ ወረቓቕቲ ክትገናጽል ጀመረት። ነቲ ገበነኛ ከተታልሎ፣ ንሱ ከታልለኒ ከምዚ ክገብር ኣይክእልን ድዩ? ሓሰበት። ሰሪቓ ንኽልቲኦም ጠመተቶም። ከምኣ ወረቐት ይገናጸሉ ነይሮም። ሙሉጌታን ሚለንን ዳርጋ 1 ሰዓት ዝኣክል ምስ ተዘራረቡ ካልእ ኣማራጺ ምጸ፣ ብዶብ ኬንያ ከውጻ። ነዚ እውን ኣይተቐበለቶን። ስማዕ ሙሉጌታ፣ ብዶብ ኬንያ ምስ እሙናት ሰባት ክትሰደኒ ኢኻ። ናይ ኣጋጣሚ ንተሓዝ። እቶም ሰባት ንዓይ መን ከም ዘራኸቦም ይሕብሩ። እቲ ጉዳይ ናትካ ይኸውን፣ ህይወትካ ተበቅዕ። ብጅቡቲ ፈቲነ ስእለይ ዝሓዙ ፖሊስ ኣሳጒዎምን እዮም። ስእለይ ኣብ ዶባት ኣሎ። ኣስተንፈሰት። ኢትዮጵያዊት ተመሲለ ካብዚ ክወጽእ ከም ዝኽእል ኣቐዲሞም ክበጽሕዎ ይኽእሉ እዮም። ክበጽሕዋን ክሓስብዋን ዘይክእሉ እንተልያ ካልእ ኤርትራዊ መንነት ወረቐት ከተውጽእ ትኽእል እያ ኣይክብሉን እዮም። ምኽንያቱ ንዝኾነት ኤርትራዊት ኣብ ክትትል ስለ ዘእትውዋ፣ ከምኡውን መንነት ወረቐት ከተውጽእ ከላ ኣዝዮም ስለ ዝጥንቀቑ። ስለዚ ኤርትራዊት መንነት ወረቐት ክትሓስቦ ትኽእል እያ ኣይብሉን እዮም። እመነኒ፣ ደምደመት። ርእይትኡ ክትፈልጥ ኣተኲራ ጠመተቶ። በቲ ዘይጽበይዎ ኩርናዕ ኢኺ ክትመጽዮ። ንኣእምሮኺ ያው ዓቢ ኸበሬታ እዩ ዘለኒ። እንትን ክትነብሪ ዝግባኣኪ በላሕ ኢኺ። መንነት ወረቐት ምስ ኣውጻናኸ እንታይ ዓይነት ሜላ ከም ትጥቀም ክፈልጥ ደልየ። እቲ መንነት ወረቐት ባዕለይ ክቕበሎ ኣለኒ። ኣሰር ናትካ ዘይብሉ ጥራሕ ይኹን ቅሰን። ከይተረድኦ ኢዱ ሰደደላ። ኢድ ንኢድ ተጨባበጡ። ብቐጥታ ከኣ ንሓደ ሰራሕተኛ ኢሚግሬሽን ቆጸራ ገበረሉ። ቅድሚ ናይ ድሕሪ ቀትሪ ስራሕ ምእታው ንገዛ ክምሳሕ ከም ዘይኣቱ ንበዓልቲ ቤቱ ነጊሩ ምስ ሚለን ተተሓሒዞም ወጹ። ሚለን ጸጉራ ከይተመሸጠቶ ስለ ዝቐነየት ምስቲ ድኻም ዝረኣዮ ወጅሃ ኮነ ኢላ ዝገበረቶ እርግ ዝበለ ረቂቕ መጎልበብን ነቲ ክትመስሎ ዝደለየት መሲላ ነበረት። ኣብ ሓደ ጽምው ዝበለ ቤት መግቢ ምሳሕ ኣዚዞም ኮፍ በሉ። ሙሉጌታ ብትግርኛ ገይሩ ስም ናይቲ ሳልሳዮም ኣቤል ከም ዝበሃል ነገራ። ንዕኡ ኸኣ ብኣምሓርኛ ገይሩ ህይወት ተኽለ ምዃኑ ስማ ሓበሮ። ዝኣዘዝዎ መግቢ ምስ መጸሎም ዝስተ እውን ኣዘዙ። ኣሳሳይት ኩሉ ዝተኣዘዘቶ ምስ ቀረበት ሙሉጌታ ከባቢኡ ሰብ ከም ዘየለ ደጊሙ ከረጋግጽ ብዙርያ ጠመተ። ርእሱ ናብ ኣቤል ብምድፋእ፣ ኣቤል ወርቅነህ፣ እዛ ጓል ህይወት ተኽለ ትበሃል፣ ዘርኣ ናይ ኤርትራ እዩ። ካብቲ ዝነበረቶ ስራሕ መታን እስትሕጋግ ከይህብዋ ብዘይ ሕጊ ብዓመጽ ሰጒጎማ። በዚ ከየብቅዑ መታን ከይትኸሶም ኩሉ ንመንነታ ዝገልጽ ዘበለ ደምሲሶሞ። ኣብ ቤት ጽሕፈትኩም እንተ መጺኣ ከም ገበነኛ ክትተሓዝ ገንዘብ ሰሪቓትና ኢሎም ኣመልኪቶም። ስለዚ ካባኻ ሓገዝ ንደሊ ኣለና። እቲ መልሲ ክግምት እናፈተነ፣ ኣቤል ነቲ ጉዳይ ብዝተኻእሎ ከተዓባብዮ ከም ዘለዎ ሓሰበ። መንነት ወረቐት ምስ ኣውጻእኩላ ክትከስስ ትኽእል እያ። ዘረብኡ ከይወደ ክትከስስ ከም ዘይኮነት ሙሉጌታ ነጸረሉ። ንሳ ናይ ግድን መንነት የድልያ ኣሎ። ንሱዳን ክትከይድ እያ ትሓስብ። ሚለን ርእሳ ብምንቕናቕ ምስ ሙሉጌታ ከም እትሰማማዕ ምልክት ገበረትሉ። ኣቤል ግን ኣዒንቱን ቀልቡን ምስ ሙሉጌታ ስለ ዝነበረ ኣየቕለበላን። ኦኬ፣ ዘይትኸስስ ምዃና ርግጸኛ ኣይትኹን። ብባህርኻ ለዋህ ስለ ዝኾንካ ኢኻ ሰባት ክትሕግዝ ትደሊ። ኩሉ ሰብ ግን ከማኻ ክምስለካ የብሉን። ነቲ ዝደልዮ ምስ ረኸበ፣ ነቲ ኣብኡ ዘብጽሖ ንኻልኢት እውን ክዝክር ኣይደልን እዩ። ማለተይ፣ ተረዲእካ ክኸውን ተስፋ ገብር። ካልእ ምስ ዘሎ ናይ ክልቲአን ሃገራት ጸገም ዘይነበረ ወይ ዝነበረ ኣድራሻ ጌርካ ንሓንቲ ኤርትራዊት ክትሕግዝ ምፍታን መዘዙ ዓቢ እዩ። ማንም ንጹህ ኢትዮጵያዊ ክሓስቦ ዘይግባእ እዩ። ሙሉጌታ ምስ ነፍሲ ወከፍ ሙሉእ ሓሳባት ከም ዝሰማማዕ ንምግላጽ ርእሱ ብኣውንታ ይነቕንቕ ነበረ። ነዚ ክትገብር ብዙሓት ሕልና ዘይብሎም ዝሓቱኻ ገንዘብ ኣሎ። ነዚ ጌርካ ኣብ ጸገም ትኣቱ። ገበነኛ ኮይና ትጸንሕ ንበል። ንስኻ ግን ኣይትፈልጣን። ዘረብኡ ከይዛዘመ ሙሉጌታ ኾለፎ። ንገበነኛ ክሕግዝ ኣይክእልን እየ፣ ብርግጽ እውን ኣይኮነትን። ሰባት ብሕልና ክግዝኡ ኣለዎም። ብዙሕ ገንዘብ ከም ዘድሊ እፈልጥ እየ። ኣንፈት ናይቲ ዘረባ ንገንዘብ ምዃኑ ድሮ ነቒሕሉ ነበረ። ሚለን ነቲ ዘረባ እናተኸታተለት ትኹልስ። ኣቤል ነዊሕ ስለ ዝተዛረበ ሙሉጌታ ክዛረብ ምስ ጀመረ ኣብ መግቢ ድሃበ። ኩሎም ውራይ መግቦም ክገብሩ ኸኣ ዘረባ ኣቋረጹ። ኣብ ኣፉ ዝነበረ ኩላሶ ድሕሪ ምውሓጥ ኣቤል፣ ስራሕና ብዙሓት እንተታት እዩ ዝፍትሽ። መንነት ወረቐት ከተውጽእ ከቢድ እዩ። ዓይኒ ዓይኑ ንሙሉጌታ እናጠመተ እዩ። ኦፍ ኮርስ ከቢድ እዩ። ብዙሓት ሰባት ኢኻ ትሓልፍ። ብገንዘብ ግን በይንኻ ክትውዳእ ትኽእል ኢኻ። ማለተይ ነቶም ዘድልዩኻ ብምስጢር ሒዝካ። ክንደይ ከም ዝሓቶ ቀልጢፉ ክነግሮ ደለየ። ዘረባ ኣጽሎ። ኣቤል ርእሱ ብጸጋማይ ኢዱ ሓኽፍ ሓኽፍ ኣበለ። ይትረፍካ፣ ሰብ ክትሕግዝ ገንዘብ ካይትዝሮ። እቶም ኣብ ቤት ጽሕፈት ዝፍርሙ ስሱዓት እዮም። ብዙሕ ክሓቱና እዮም። ዘረብኡ ዕንክሊል ኣበሎ። ክንደይ ክሓቱና ይኽእሉ? ሙሉጌታ ቅልጥፍ ኢሉ ውሳነ ድለየ። ስሱዓት እዮም፣ ክግምቶ የሸግረኒ እዩ። እንተፈትዮም ወይ እንተተሰማሚዖም ግን ክገብሩ ይኽእሉ እዮም፣ ሓቀይ ዶ? ብልክዕ፣ ገንዘቦም እዩ ዘገድሶም። ኣቤል ነገራት ኣካቢዱ ገንዘብ ዝያዳ ዝሓፍሰሉ ጥራሕ ተራእዮ። እሞ 10፣ 15፣ ሙሉጌታ ኣፍኣመሉ። ኣይትጻወት። ከይደለየ ተፈሸኸ። ኣቤል ኣፉ ማይ መሊኡ ነበረ። ካብ ዝተባህለ ንታሕቲ ክገብሮ ዝሓሰበ ክውሰኾ ከም ዝኽእል ገመተ። ኣቤል፣ እቲ ትብሎ በሎ፣ ብዛዕባይ ትፈልጥ ኢኻ መስለኒ። ታህዲድ ወሰኸ ሙሉጌታ። ኦኬ፣ 20 ገለ ክብሉና እዮም። እንተውሒዱ ይነግረካ። ኢዱ እናሳሓዮ ኮሪዑ ሓበሮ። ጸገም የለን፣ ሕጂ ክህበካ እየ። ካባኻ ንላዕሊ ዝኣምኖ ሰብ የብለይን። ዕርቡን ኣይኮንኩን ዝብለካ ዘለኹ፣ ኩሉ እየ ክህበካ። ግን ልክዕ መዓስ ከም ትውድኦ ንገረኒ።" ሙሉጌታ ተሃወኸ። ሚለን ዋላ እኳ እንተተሓጎሰት ነቲ ጉዳይ ከተተዓባብዮ ይደለየትን። "ስእሊ ተማሊኣ ድያ?" ንመጀመርታ ግዜ ናብኣ ጠመተ። "እወ" መለሰትሉ። ክመጹ ከለዉ ዝያዳ ከፊሎም ናይ ህጹጽ ተሳኢላ ተማሊኣ። "ጽባሕ ልክዕ ኣብዛ ግዜ እዚኣ" በሎም። ክልቲኦም ሰዓቶም ተመልኪቶም ንዕኡ ተመልከቱ። "እንተጠሊምካ ህይወትካ ኣብ ሓደጋ እያ።" ሙሉጌታ ኣፋጠጠሉ። "ጋሽ ሙሉጌታ፣ ከምኡ ይትበል። ንዓኻ ባዕለይ ዝውድኦ እንተዝኸውን ኣይመኽፈልኩኻን። ሳላኻን ከማኻ ዝበሉ ብሩኻትን እንዲና ነብር ዘለና።" ተመሻኸነ። ብጸጥታ ውራይ መግቦም ገበሩ። ድሕሪ ኣእዳዎም ምሕጻቦም ሙሉጌታ ካብ ጅቡኡ ጥማር ኣውፂኡ እናሃቦ፣ "ጽባሕ ክልቴና ወይ ሓዴና መጺና ክንወስዶ ኢና" በሎ ናብ ሚለን እናጠመተ። "ደሓን ባዕለይ ክመጽእ እንተዘይሂቡኒ ይነግረካ። ከም ዝነገርካኒ ጻዕቂ ስራሕ ስለ ዘለካ ክረኽበካ ኣይክእልን እየ። ኣዝየ ዘመስግነካ፣ የቐኒየለይ።" ኢዳ ዘርጊሓ ንሙሉጌታ ሰላም በለቶ። ንኣቤል እውን ብክልተ ኣእዳዋ ሰላም ኢላቶ ተፋንያቶ ወጸት። ነዊሕ ከይጸንሐ ሙሉጌታ ምስ ኣቤል ተፋንዩ ሕሳብ ኣብ ካሳ ከፊሉ ንኣቤል ቀልጢፉ ከይትንስእ ቢራ ሰደደሉ። ንሚለን ኣርኪቡ ብመኪና ተተሓሒዞም ከዱ። ንኣቤል ግን ክራኸቡ ከም ዘይክእሉ መሲሎም ተፋንዮም እዮም። ዝኾነ እንተመጺኡ ከም ዘይፋለጡ ንኽመስሉ ዝፈጠርዎ እዩ። ጥሚቕ ክብል ዝሓደረ ዝናብ ቀትሪ እውን ኣይገደፎን። ኣብቲ ጸጸኒሑ ሓይሊ ዝውስኽ ዝናብ ጸሓይ ጨሪሻ ቦታ ስኢና ወዓለት። ኣዲስ ኣበባ ጭፍን ኢላ ትረአ። እቶም ዘይተርፍ ስራሕ ዘለዎም ጥራሕ ኣብ ንጡፍ ምንቅስቓስ ወዓሉ። ኣብ ቤት ጽሕፈት ኣቶ ተስፋይ ዝተጋብኡ ኣባላት ጸጥታ ጸሓይ ምህላዋን ዘይምህላዋን ይፈልጡ ይነበሩን። ኣንጊሆም ኣኼባ ምስ ኣተዉ ካብ ኣኼባ ከይወፂኦም ቆሪሶም። ኣኼባ ይቕጽሉ ስለ ዘለዉ ናይ ጸሓይ ፋዕራ እውን ኣይነበሮምን። ምኽንያቱ ለይትን ቀትርን ዘይፈልጥ ትእዛዛት ተሓዋዊሱ ይቐኒ። ኩሎም ኣብ ተስፋ ምቑራጽ ገጾም ከይዶም ነበሩ። ኣቶ ተስፋይ ግን ክመጾ ዝኽእል ውርደት ኣጸቢቑ ይፈልጦ ስለ ዝነበረ፣ "ሚለን ተስፋ ሚካኤል ትበሃል መንእሰይ ሰላይት ካብ ኣስመራ ተበጊሳ ትመጸኩም ኣላ። ቅድሚ ስራሓ ምጅማራ ብልዕዋ" ዝብል ሓበሬታ ካብ ጆንሰን ተቐቢሉ፣ "ክንበልዓ ኢና፣ ስለ ዝሃብኩምና ሓበሬታ ነመስግን" ኢልዎም ከብቅዕ ከይተበልዐት ስርሓ ሰሪሓ። ዝሰደድዎ ሓበሬታ ክጥቀመሉ ይከኣለን። ናታ ብልሒ ድዩ ናቱ ድኽመት ገምጋም ክገብር ከሎ ዝዋረዶ ከሎ ገና ኣስካሕኪሕዎ እዩ። ስለዚ ነዛ ርሑ ብዘይምስልካይ ክሰርሕ ኣለዎ። ሓለፍቱ ኣብ ክንደኣ ከይበልዕዎ ስግኣት ኣለዎ። ዝፈጸሞም ጌጋታት ብህይወት ዘሕትቱ እዮም። "ክሳብ ሕጂ ረኺብኩሞ ዘለኹም ሓበሬታ ብመስመር ጅቡቲ ክትወጽእ ፈቲና ከም ዘይሰለጣ እዩ ዝሕብር። ንድሕሪት ተመሊሳ ልክዕ ብኻልእ ዝፈተኖት የለን። ኣብቲ ዝገደፈቶ ንብረታ ክዳውንታ ናታ ምዃኑ ተረጋጊጹ እዩ። ነዚ ኣብዛ ኣቐሚጥና ብድሕሪ ዝኸ ኣዲስ ጥራሕ ዘይኮነ ክልላት ክትሕባእ ስለ ትኽእል ኩሉ ኣዋዲድኩም ክትሰርሑ ኣለኩም። ሓደ ፍንጪ ክህበና እዩ፣ በይዛኹም ተስፋ ይትቑረጹ።" ንኹሎም ጠመቶም። መንፈሶም ዓሪቡ ተስፋ ዝቖረጹ መሰሉ። ወዲ ኣባዲ ኣብ ገጹ ናይ ሕርቃን ምልክት ይንበቦ። ኣቶ ተስፋይ ምስኡ ዝሓዝን ሰብ ምህላው ካልእ ተስፋ ተሰምዖ። "ኣብ ኢሚግሬሽን መንነት ወረቐት ከይተውፅእ ሰባት ክንገብረላ ስለ ዘለና ዕቑባይ ነቲ ማዕጾ ስለ ዝተኳሕኩሐ ኣዒንቱ ናብቲ ድምፂ ዝሰምዓሉ ለኣኸን። ጸሓፊቱ ድሮ ማዕጾ ከፊታ ውትፍ በለቶ። ቶፕ ሲክሬት ዝብል ብእንግሊዝ ዝተጻሕፎ ቡስጣ ሂባቶ ተመልሰት። ነታ ቡስጣ ከፊቱ ውሽጣ ከንብባ ምስ ጀመረ ጠውሊጉ ዝነበረ ገጹ ንእለት ንቡር ክረክብ እቲ ጣዕሚ ዝንበቦ ታህታህ ዝብል ቆርበቱ እንጸባረቐ። ነታ ደብዳቤ ኣብ ቡስጣ ኣትዩ ብዛዕባ እንታይ ይዛረብ ምንባሩ ክዝክር ብዙርያ ጠመተ። ኣብቲ ኣብ ትሕቲኡ ዝነበረ ወረቐት ተመልከተ። ኣኼበኛታት እውን ነቲ ደብዳቤ ብዛዕባ እንታይ ምዃኑ ክፈልጡ ተሃንጠዩ። ኣብ ገጹ ዘንበብዎ ተስፋ ሂብዎም ነበረ። "እወ፣ እወ። ስለዚ መንነት ወረቐት ክትረክብ ኣይትኽእልን እያ። ስለዚ ካልእ ሰብ ኮይና ክትንቀሳቐስ ስለ ዘይትኽእል ክንሕዛ ኢና። ኣበርቲዕኩም ስርሑታ። ስብሰባይ ኣብ ዝወዲእ ኣለኹ።" ነቲ ኣኼባ ክውዳእ ስለ ዝደለዮ ሓሳባቱ ቋረጸ። ኣዝዩ ነቒሑን ተፈሲዩን ነበረ። ከካብ ዝነበርዎ ተንሲኦም ክወፁ ከለዉ ንወዲ ኣባዲ ክጸንሕ ስለ ዝነገሮ ሰዓረ ሕርቃኑ ገንፈሎ። "ንወዮ ጆንትራ እንታይ እኒአዎ እዩ ክንዲ ዝኣምኖ?" ኣጉረምረመ። ዕቑባይ ዋላ እኳ እንተተሰምዖ ኣመሉ እዩ ብዛዓይነቱ ኣጠማምታ ቆላሕትኡ ሰዲዱ መንገዱ ቀጸለ። ኣይተዛረበን እምበር ንሱ እውን ተመሳሳሊ ስምዒት ሓደሮ። ብፍላይ እኳ እታ ናይ ኢሚግሬሽን ጉዳይ ክህቦ ዝሓሰበ ስራሕ ኣንጠልጢሉ ስለ ዝሓደጋ ባህ ኣይበሎን። ኣቶ ተስፋይ ደጊሙ ነታ ደብዳቤ ዋላ እኳ የንብባ እንተነበረ ህንጡይነቱ ረጊኡ ነቲ ጽሑፍ ክሪኦ ኣየኽኣሎን። ወዲ ኣባዲ እታ ደብዳቤ ገለ ምስጢር ከም ዘለዋ ኣሚኑ ነበረ። ንበይኑ ክነግሮ ምድላዩ ኣብኡ ዘለዎ እምነት ከም ዘርኢ ተሰወጦ። ኩርዓት እውን ተሰምዖ። ነቲ ዝቕበሎ ትእዛዝ ብብልሒ ከተግብሮ ብውሽጡ ምስ ነብሱ ቃል ኣተወ። እሕ ኢሉ ጎረርኡ ዝጸረገ ኣቶ ተስፋይ ሚለን ዋላ 100 ካብ 100 ኣይኹን ዓቕላ ምስ ጸበባ ክትሕብኣሉ ትኽእል ሰብ ሓደ ሙሉጌታ ዝበሃል ሰብ እዩ ዝብል ሓበሬታ ካብ ኣስመራ መጺእና ኣሎ። እዚ ሰብ ምናልባት ብዝምድና ድዩ ብኻልእ ስለ እትብጽሖ ብዘይፍላጥ ከዕቑባ ይኽእል እዩ። ካብቶም ንወያነና ዝሕግዙ ነጋዶ ስለ ዝኾነ ብጥንቃቐ ብዘይ ጎነጽ ገዝኡን ድርጅቱን ፈትሾ። ብዝተኻእለ መጠን ቅድሚ ንዓይ ገዛ ይፍተሽ ኣሎ ኢሉ ኣባይ ምጥርዑ ንኹሉ ብሓደ ግዜ ወድእ። ክንሕዛ ኢና። ነተን ናይ መወዳእታ ቃላቱ ሓይሊ ገይሩ ውፀን። ኣብ ዱባይ ዓብዱ ምስ ኣቶ ኣምሳለ ኮይኖም ዝኣከብዎ ሓበሬታታት ክትንትኑ ወረቓቕቶም ዘርጊሖም ሚለን ንኸይትተሓዝ ሓሳብ ንሓሳብ ይለዋወጡ። ሓደ ሓደ ግዜ ሂሩት ኣምሳለ ብተምጽኣሎም ሻሂ ቡን ይዘናግዑ። ኤምባሲ ኢትዮጵያ ኣብ ዱባይ ኣቐዲሙ ንኣቶ ኣምሳለ ጓሉ ኣበይ ከም ዘላ ሓቲትዎ ኢትዮጵያ ምህላዋ ነጊርዎ እዩ። ካልኣይ ግዜ እውን ተመሳሳሊ ሕቶ ኣቕረበሉ፣ ተመሳሳሊ መልሲ ሃበ። ድሓር ግን ካብ ባንክ ገንዘብ ከተውፅእ ፈቲና ኣባላት ጸጥታ ሪኣ እንታይ ኮይና ሃዲማ ዝብል ትርር ዝበለ ሕቶ ሓተትዎ። ደው ኢለ ክሓተ ዝብል መልሲ ሂብዎም። ብድሕሪ እዚ እቲ ተደጋጋሚ ሕቶ ንዓብዱ ሓቢርዎ። ሂሩት ኣምሳለ ካብ ስዑድያ ቀልጢፋ ንዱባይ ትመለስ፣ ኣብ ዱባይ ሓሚመ ኢላ ትደቅስ፣ ኣብ ኣዲስ ኣበባ ናይ ሚለን መንነት ተፈሊጡ እዩ ዝብል መልእኽቲ ሰደደሉ። ካብዚ እዋን ነጀው ካብ ሰራሕተኛታት ኤምባሲ ኢትዮጵያ ሓቁ ክፈልጡ ኣብ ዝመጽሉ ደቂሳ ጸንሓቶም። እታ ዝተባህለት ሰብ ኣብ ኣዲስ ኣበባ ሂሩት ኣምሳለ ዝብል መንነትን ናይ ባንክ ቡክን ሰሪቓ ክትዘምት ዝፈተነት ሰብ እያ ኣብ ዝብል መደምደምታ በጺሖም ነበሩ። ንሶም ብወገኖም ንኣቶ ተስፋይ ሓበሬታኦም ኣመሓላለፉ። ኣብ ኣዲስ ኣበባ ንሚለን ምስ ሙሉጌታ እንተላ ከይተረኣዩ ዝከታተሉን ኣብ ካልእ ዝጥርጠር ቦታ ዝፍትሹን ሰባት ተመደቡ። በብወገኖም እዋናዊ ዝበልዎ ሓበሬታ መጠው። ይኹን እምበር ዝተረኽበ ቅልጡፍ መልሲ ነበረን። ኣብ ዓብዱን ኣቶ ኣምሳለን ርኡይ ጭንቀት ይንበብ ነበረ። ኣስመራ ፀሓይ ምስቶም ክውሕጥዋ ዝደለዩ ደበናታት ትቃለስ ኣላ። ወርሒ እውን ንዓይ ቦታ ግደፍለይ ትብል ዘላ ትመስል። ገና ፀሓይ ከይዓረበ ውጥም ቅልቅል ትብል። ወርቃዊ ሕብሪ ፀሓይ ሓንሳእ ርቡዕ ኩርናዕ ሓንሳእ ፍርቂ ክቢ ክቀያየር ጸኒሑ ቅርጺ በናና ሓዘ። በብቁሩብ ግን ተዋሕጠት። ዋላ እኳ እቶም ደበናታት ሙሉእ ብሙሉእ እንተዋሓጥዋ ወርቃዊ ሕብሪ ዝለበሱ ኣብ ጋህዲ ዓለም ሳሕቲ ዝረኣዩ ቅርጽታት ዝፈጥሩ ደበናታት ባህታ ፈጠሩ። እምባታት ዝመስሉ ሰንሰለታውያን ደበናታት ኣብ ላዕለዋይ ጽፍሖም ከም ሽንቲ ብዕራይ ሓባጥ ጎባጥ ጥውይዋይ መስመር እናፈጠሩ ጓህሪ ዝመስል ሕንጻጻት ማረኽቲ ዓይኒ ኾኑ። ብታሕተዋይ ወገን በብቁሩብ ዝተቐልቀለት ፀሓይ ኣብ ውሽጢ ሰዓት ዘይመልእ ግዜ ክትቅልቀልን ክትዓርብን ቅልስ ተተሓሓዘቶ። ምስቶም ንኸይዕርብዋ ትቃለሶም ዝነበረት ደመናታት ኣብ ትገብሮ ጥምጥም ንምሕጋዛ ዝመስሉ እቶም ዝነኣሱ ደበናታት ከም ኣብ ባሕሪ ዝርከብ ኩጀታት ናብ ጽልሚ ዝኸደ ሕብሪ እውን እንተነበሮም ካብቶም ዓበይቲ ጸለሎ ዝመስሉ ዝሓሹን ብወርቃዊ ሕብሪ ዝተኸለሉን ነበሩ። ፀሓይ ኢዳ ሂባ ሃተፈት። ኢዶም ንእለት ኣይሃቡን። ጽባሕ ፀሓይ ከም ዘሎ ዝእምት ዘይተንበርካኽነት ባህሪ ዘጉልሑ ሰማያዊ ሕብርታት ኣማሲኡ ቦትኦም ንጸላም ኣረከቡ። ብሰሜን ኣስመራ ኸ ሓድሽ ንዝናብ ዝእንፍት ጸለሎ ዝመስሉ ሰርቢ ማንም ከየስተባሃለሎም ክተኣኻኸቡ ጀመሩ። ተቐማጦ ኣስመራ ብኹሉ ማእዝን ንጎደና ሓርነት ዓሰልዋ። ዝበዝሓ ናብ ቅጥኒ ዝኸደ ቁመና ዝውንና ጽቡቓት ኣዋልድ ኣስመራ ብፍላይ ነቶም ኣብ በዓል ባር ኣሜሪካ ተቐሚጦም ዓይኖም ከድርወንን እንተሰለጦም ድማ ክሃድኑን ዝደልዩ ወጻእተኛታት ምቹእ ግዜ ዕራርቦ ፀሓይ ነበረ። ሽባኻታት ኣስመራ ብህድኣት ንፋስ ዕግበቶም ክገልጹ ነቶም ዝሓረሩ ኣቑጽልቲ ኣራጊፎም ቀጠልያ ተሸፊኖም ንኹሉ ብማዕረ ከጽልሉ ኣብ ትሕቲ ጽላሎም ከዕቁቡን ተዳልዮም ይረኣዩ። እቶም ብጽባቐን ጥበብን መሰጥቲ ብቕዲ ኣርት ዴኮ ዝተሰርሑ ህንጻታት ኣስመራ ብኣብነት ፍሉያት ምዃኖም ክምስክሩ ዝመጹ ወጻእተኛታት ዓጒጎም ንሲነማ ኣስመራ ብደረቕን ተንቀሳቓስን ኣሳእል ከልዕልዎ ይረኣዩ። ብኣዳራሽ ክዋ ናብ ህንጻ ሚኒስትሪ ትምህርቲ ኣቢላ ዝመጸት ልዋም ሃና ፍላወር ክትበጽሕ ከላ እቶም ዝዓገጉ ወጻእተኛታት ካብ ሓሳባ ኣፈራረቕዋ። ይቕሬታ እናበለት ሰገረቶም። ንቴለ ተጎዝጒዛ ንዓቐበት ቤት ትምህርቲ ኢብራሂም ሱልጣን ተተሓሓዘቶ። ብእግራ ናብ ዓቐበት ብሓሳብ ናብ ዓቐብ። እዚ ዓሸራ ምስ ረኣኽዎ ናብ ሓዲኦም እንተኾይኑ ቅልጡፍ ስጉምቲ ክወስድ ኣለኒ። ናይ መን ክኸውን ይኽእል? ብርግጽ ናይ ሓዲኦም እዩ። ሰብ ንኸብዱ ድዩ ዝነብር? ብኸብዱ ድዩ ዝሓስብ? ሓማሴን ሆቴል በጽሐት። እዋ ከይተፈለጠታ ዝመለቖት ቃልያ ሰብ ከይሰምዓ ቀልባዕባዕ በለት። ኣፋፌት ሆቴል እምባሶይራ ክትበጽሕ ከላ ነቶም ዝጻወቱ ዝነበሩ ቆልዑ ክንደይ ከም ትህቦም ክፈልጡ ከበብዋ። ሎሚ ኣብ ዕራርቦ ክጸንሕዋ ፈለማ እዩ እምበር ዘልመደቶም እዮም። ኣብ ክልተ ኮይኖም ኩዕሶ ይጻወቱ። ዝሰዓሩ 10 ናቕፋ ትህቦም። ሎሚ ግን ምስ መጽዋ ተዓንደት። ጸኒሓ ደው ኢለ ስለ ዘይርአኩም ንተዓወትቲ ባዕልኹም ሃብዎም ኢላ 10 ናቕፋ ሃበቶም። ደው ኢላ ክትሪኦም ባህታ ይፈጥረሎም እኳ እንተነበረ ቀልጢፋ እምባሶይራ ሆቴል ኣተወት። ሓደ ሃገሩ ዝኸሓደ ሰብ እንታይ ትገብሮ? ተትሕዞ። ድሕሪኡ ኸ መን ይኸውን? ጸሊኡሉ ንገንዘብ ኢሉ ዝነብር? ምስ ነብሳ ኣብ ተዕልለሉ ዝነበረት መን ክትብል እምበር ካብ ክልቲኦም መሳርሕታ ሓደ ሰብ ክትግምት ኣይከኣለትን ወይ ኣይደለየትን። ተቐዳዲማ ክትፈርድ ነብሳ ምግባር ኣብያ። ጥርጣራ ብኣፋ ከተውፅኦ ከበዳ። ኣብ መንጎ ኣሳሳይት ክትእዘዛ መጸት እሞ ዝኣዘዘቶ ከይዶም ጌታ ምጸትላ። ሚለን ኣበይ ትህሉ? ሓርቢ እንተኾይኑ ኸዲዑ ኣብ ክልተ መንግስታት ክልተ ሰብ ኮይኑ ዝጻወት ኣሕሊፉ ይህብ ኣሎ ማለት ድዩ? ስእሊ ናይ በይና ስኢኑ ድዩ? ዋላስ ንጹር ክኾነሉ ደልዩ? መቸም ብህይወታ እንተትመጽእ። ኣብ ስለያ ዓለም ዋላ ነብስኻ ጥርጥር ኣለካ። ካብቲ ኣብ ቅድሚኣ ዝነበረ ስፕራይት ጎርዳዕ ኣበለት፣ ነብሳ ግን ቅፍፍ ይብላ። ሓደ ካብ መሳርሕታ ገበነኛ ኮይኑ ክጸንሕ እዩ። ኣብ መጀመርታ ዘይፈርሐት፣ ሕጂ ንምፍላጡ ከበዳ። ንዓብዱ ምስ ነገርክዎ እንታይ ክስምዖ እዩ? ምዃን ንሱ ክንደይ ዘይረኣየ ጥርጣረ ክጸንሖ ይኽእል እዩ። ሰዓታ ተመልከተት፣ ገዛ ክትኣቱ ኣለዋ። ሕሳባ ከፊላ ገለ ነገር ዘከረት። ነታ ጥብቂ ምስጢር ትብል ብውስጣ ከፈተታ። ተዓጺፋ ዝነበረት ብኮምፒውተር ዝተጻሕፈት ጽሑፍ ንልባ ተፈታተኖ። ኣብ ላዕሊ ብዕለት ጀሚሩ ጉዳዩ ንመሪሕነት መንግስቲ ኤርትራ ምምቕቓል። ኣብ ዝሓለፈ ግዜ ነቶም ስምዒታውያን ሰበ ስልጣን ብሓርበኛዊ ስምዒት ተደፋፊኦም ኣብ ሓፈሻዊ ኲናት ከም ዝጽመዱ ዝገበርናዮ ፈተነ ከም ዝተዓወተ ዝግምገም ኮይኑ፣ ሕጂ ዝተርፈና እንተልዩ ከም ዝወናጀሉን ከም ዝከሓዱን ምግባር እዩ። ነዚ ንምግባር በቲ ቅድሚ ሎሚ ዝሓንጸጽናዮ መደብ ተመሪሕካ ኣበርቲዕካ ስራሕ። ብተመሳሳሊ ኣብዚ ከፊላዊ ዓወት ረኺብና ኣለና። ድሮ ኣብዚ ኣብ ቀረባ እዋን ገለ ምልክታት ክንርኢ ኢና። ገለ ዝኾረዩ ሰበ ስልጣን ንኣዲስ ኣበባ ገዲፎም ኣብ መቐለ ይተኣኻኸቡ ኣለዉ። ወደሓንካ። ኣንቢብካ ቃጽሎ። ልዋም ኣዕሚቓ ዝተንፈሰት። መሬት ክትወግሓላን ስጉምቲ ክትወስድን ቀልጢፋ ገዛ ክትኣቱ ኣለዋ። ዝዓበየ ምስጢር ሒዛ ኣላ። ኣቐዲማ ነዛ ደብዳበ ተትረኽባ ዓሸራ ምውሳድ ኣይመድለያን። ግዜኣ ብኸንቱ ዝጠፍአ መሰላ። ተበገሰት። ድሮ ብሰሜን ዝሰረበ ደበናታት ንታሕቲ ክንቆቱ ካልኢታት ይተሪፍዎም። ካብቲ ክመጽእ ዝኽእል ሓያል ዝናብ ኩሉ ፍጡር ሃዲሙ እቲ ከባቢ ጽምጽም በለ። ኣብ ፊታ ኣብ ዝነበረት ናይ ጎደና ቴሌፎን ሰብ ነበረ። እቲ ክዘንብ ዝተቓረበ ዝናብ ቅድሚ ምጅማሩ ክትከይድ ከም ዘለዋ ተሰወጣ። ከየርክባ ግን ተማተት። ድሕሪ ዝተወሰነ ግዜ ግን ወሰነት። ንታሕቲ ቁልቁለት ሒዛ ቅድሚ ምስጋራ ንእምባሶይራ ተጎዝጒዛ መንገዳ ጀመረት። ነቶም ኣብታ ቁልቁለት ኮይኖም ፍቕሮም ዝገልጹላ ንኣሽቱ መንእሰያት እናፈለጠት ልምዲ ከይተርፍ ቆላሕታ ሰደደት። ነዊሕ ከይከደት ገለ ጸሊም ነገር በዚ መጺኡ ከይተባህለ ኣብ ጉንዲ እዝና፣ ካልእ ኣብ መንጋጋኣ፣ በንጻር ወገን ብሓይሊ ክሳዳ ሰበራ። ዓይኒ ንዓይኒ ተረኣዩ። ኣብታ ህሞት ናብ ኣእምሮኣ ዝመጹ ኣሽሓት መልእኽትታት ንዋላ ሓደ ከተቐድም ኣይከኣለትን። ኣብ ጻዕረ ሞት እናሃለወት ሕርቃን እናተኸተላ "ቀዲምካኒ" በለቶ። ብዓይኒ ጽልኢ እናረኣያቶ ዘልሓጥ በለት። ከይትወድቕ ዝፈርሐ ክመስል ሓቒፉ ቀስ ገይሩ ንመሬት ኣውረዳ። ጸሊም በጃ ኢዱ ከየውፅአ ትርግታ ልባ ፈተሾ። ድሮ ጸጥ ኢላ ትንፋሳ ሓሊፋ። ኣብ ቦርሳ ኢዱ ኣእትዩ ነታ ዓሸራ ዘለዋ ካክ ፖስት ኣውፂኡ ከፈታ። እታ ምስጢራዊት ደብዳበን ናይ ዓሸራን ኣብኡ ምህላው ኣረጋጊጹ ወሰዶ። ተዛኒዩ ጸግዒ ጸግዒ ወሪዱ ናብ ክሪስታል ሆቴል ተጠወየ። ኣይጸንሐን ኣንጠጢ ዝጸንሐ ደበናታት ንቁልቁል ፍሪ ፍሪ ዝበለ ነጠብጣባት ፈነወ። በዚ የብቅዐን ዝናብ በርትዐ። ንሬሳ ልዋም ከኣ ብዘይንሕስያ ኣጀብጀቦ። ኣደ ልዋም ምስ ወደን ዓይኖም ሰለም ከየበሉ ሓደሩ። ኣንጊሆም ኩነታታ ክፈልጡ ሸፈትፈት ክብሉ ጀመሩ። ቤተ ክርስቲያን ዝኸዳ ኣንስትን ድኳናት ክኸፍቱ ዝተንስኡ ሰብኡትን ድሮ ሬሳ ናይ መን ምዃኑ ፈሊጦም ንፖሊስ ሓበሩ። ዘድሊ ሓበሬታ ዝወሰደ ጉጅለ ፖሊስ ሬሳ ክምርመር ናብ ሓሊበት ሆስፒታል ድሕሪ ምልኣኽ ንስድራ ክርድኡ ተረዳድኡ። ቤት እንዳ ልዋም "እዋይ ጓለይ፣ እዋይ ሓፍተይ" ብዝብል ኣውያት ተናወጸ። ኩሉ ዝሰምዐ ናብቲ ገዛ ብጉያ ኣምርሐ። ኣደይ ምላሹ ኣደ ኣንሚለን ምስተን ኣንስቲ ኮይነን ናብዝን ናብትን እናበላ የልቅሳ። ሓደ ዓብ ሰብኣይ "እዚ ብስራሕ ኣምላኽ ምእታዊ ህድእ በላ፣ በጃኽን ኣምላኽ ዘይፈትዎ ይንስራሕ፣ በጃኻትክን" ምስ በሉ እቲ ልቕሶ በብቕሩብ ሓደ "ኣይኣምንን እየ፣ ምስ መን ክትገድፍኒ፣ ምስ መን ክትገድፍኒ፣ ውይ" እናበለት ኣዜብ ምስ ኣተወት መሊሱ ኣውያትን ልቕሶን ኮነ። እቶም ዓበይቲ ምስ ኣህድእዎ ዩኤል ህሩግ ኢሉ ኣተወ። ኣዜብ ንዩኤል እናረኣየት መፈጸምታ ወዲ ሰብ ክትሓስብ ጀመረት። ልዋም እታ እኳ ኣብ ንእስነተን ንኣዜብ "ንስኺ ጽብቕቲ ኢኺ፣ መርዓት ኢና ንገብረኪ" ኢላ ክዳና ክትህባ ተዘከራ። "እወይ ዓለም፣ ኣንቲ ልዋመይ፣ ብኸምዚ ክውዳእ ምሕዝነትና? እዚ ኩሉ ኣዴታት ኮይንና ማሕበር ክንገብር፣ ደቅና ክነመራዑ፣ ሓደ ሕብሪ ሽፎን ጌርና ምብጻሕን ቤተ ክርስቲያንን ክንሳለም ዝነበረ ሓሳብ፣ ኣደይ ልዋም ኣደይ ኣዜብ ክንበሃል ዝነበረ ተቖጺዩ" እናበለት ኣብ ክትርጓህ ኣተወት። "መን ክቐትላ ይኽእል? ካባይን ካብ ሚለንን ዝቐርበ የለን። ዘፍርሃ ወይ ዘስግኣ እንተዝህሉ ምፈለጥና። ሚለን ከ ደሓን ድያ ክንዲ ዝምጥፋእ? ኣብ ሃገርካስ ከምዚ?" ብሕቶታት ዓቕላ ጸበባ። ክንዲ ዝናቐረበታ ልዋም ኣበይ ከም ትሰርሕ ግን ኣፍልጦ ኣይነበራን። ስለዚያ ቀታሊ ክትግምት ሓዋ ክሳብ ክኸውን ከም ዝኽእል ኣብ ኣእምሮኣ ክመጻ ዘይከኣለ። ዩኤል ኣብ ማእከል ደው ኢሉ ምስ ተዓንደ መሊሱ ነቲ ብኽያት ብዓውታ ቀጸሎ። ኣእምሮኡ ልክዕ ይመስል ኣይነበረን። ሓደ ካብ መቕርብ ኮፍ ከብሎ እንከሎ ሓንቲ ሰበይቲ ኣብ ክሳዱ ነጸላ ገበረትሉ። ካልእ ሰብኣይ "ኣተንፍስ፣ ኣተንፍስ" በልዎ። እንተኾነ ንሱ ተዓኒዱ ደኣ ትም በለ። ሓርብን ወሃብን ካብ መኪና ወሪዶም ገጾም ጸምሊ ቦታኦም ሓዙ። ሓደ ጋቢ ኣብ መንኩቡ ዝነበረ ሓዘንተኛ "እንታይ ዝተረኽበ ሓድሽ ነገር ኣሎ?" ክብል ንሓርቢ ተወከሶ። ወሃብ ኣእዛኑ ኩር ኣቢሉ ክሰምዕ ቀረበ። "ዝተረኽበ ሓድሽ ነገር የለን። ክሳብ ሕጂ ዝተረኽበ ሓድሽ ነገር ይኹን ኣሰር የለን። ምስቲ ነቲ ሬሳ ማይ ክሃርሞ ምሕዳሩ ቀልጢፉ ክርከብ ዝኽእል ኣይኮነን። ውዒሉ ሓዲሩ ግን ገበነኛ ክርከብ እዩ" ብሓይሊ ቃል ተዛረበ። በርበረ ዝመስላ ኣዒንቱ ኣርሒቐን ጠመታ። "ካብ ቦርሳ ዝተወስደ ወላ ሓንቲ ነገር የለን። ስለዚ ሰረቕቲ ክኾኑ ይክእሉን እዮም።" ቤተሰብ ሓሳቡ ሃበ። "እወ፣ ግን ሰብ መጺእዎ ኸውን?" ሓርቢ ክምልስ ከሎ ብሓሳባት ዝተዋጠረ መሰለ። ሓዘንተኛ ቤተሰብ ቅትለት ብብዙሓት ከም ዝተፈጸመ ገይሩ ይዛረብ። ሓርቢ ግን ሓደ ምዃኑ ይዛረብ። ብኸመይ ሓደ ምዃኑ ረጋጊጹ? "ከመይ ከመይ እዩ ነገሩ?" ወሃብ ዓሚቑ ዝተንፈሰ። "ሬሳ ካብ ሓሊበት ናብ ማዓስከር ደንደን መጺኡ ኣሎ። ቀብሪ ኣብ መቓብር ሓርበኛታት እዩ። ታሪኽ ህይወታ ተዳልዩ ኣሎ። ንናይ ቀብሪ ሰዓት ዝምልከት ቤተሰብ ንገሩ። ዓዲ ከይመስሎም ሓብሮም።" ሓርቢ ህድእ ኢሉ ተዛረበ። እቲ ቤተሰብ ኣብ መቓብር ሓርበኛታት ትብል ቃል ደጊሙ ክሰምዓ ብምድላይ ምእማን ሰኣነ። "ኣብ መቓብር ሓርበኛታት ዲኻ ኢልካ?" "እወ፣ ኣብቲ ሰፈር ጀጋኑ" ብስምዒት ደገመሉ። ኣብ ሓጺር ግዜ መርድእ ናብ ኩሉ ኩርናዓት በጽሐ። ንንእስነታን ንጽባቐኣን ዝፈልጥዋን ዝሰምዑን ኩሎም ደንገጹላ። "ሓደጋ መኪና እዩ ዝኸውን፣ ተቖጽያ" እናበሉ ኣጉረምረሙ። ካብ ስራሕ ንገዝኡ ክኸይድ ከሎ ሓንቲ መኪና ትከታተሎ ከም ዘላ ዝፈለጠ ሙሉጌታ ነብሱ ክእሽኾ ተፈለጦ። ፍርሂ ከም ዘይብሉ ንምምሳል ኣብ መኪና ናይ ዝተዛነየ ሰብ ምልክት ኣርአየ። ኣብ ኣፍ ደገ ገዝኡ ካብ መኪና ወሪዱ ናብ ቴሌፎን ዘላቶ ክፍሊ ኣተወ። ናብ ሚለን ክድውል ሓሲቡ ተማተ። ምናልባት ቴሌፎን ተጠሊፉ ከይህሉ ሰገ። ነታ መኪና ብመስኮት መጋረጃ ፈንቂቑ ረኣያ። ሓደ ሰብ ኣለዋ። ዝከታተል ሰብ ከመይ ገይሩ ኣብ ክትሪኦ ትኽእል ቦታ ኮፍ ይብል ሓሰበ። ነታ ቴሌፎን ናብቲ ነታ መኪና ከተርኢ ትኽእል ክፍሊ እምጻ። ኣብ መኪና ንዘሎ ሰብ ብፈቓቕ እናረኣየ ናብ ሓደ ዓርኩ ደወለ። ወዲ ኣባዲ ኣብ መኪና ከሎ ብሬድዩ ሄሎ ዝብል ድምፂ ሰምዐ። እቶም ነታ ቴሌፎን ዝጠለፉ ሰባት ነቲ ናይ ሙሉጌታ ድምፂ ናብ ወዲ ኣባዲ ከም ዝበጽሕ ገበሩ። ሙሉጌታ ነቲ ዓርኩ ዝጥዕሞ እንተኾይኑ ምሸት ሻሂ ክሰትዩ ከም ዝደሊ ብዛዕባ ሰበይቱን ደቁን እውን ሓተቶ። ቻው ኢሉ ምስ ዓጸዋ ወዲ ኣባዲ ነታ ሞቶሬላ ክቐምጣ ተዓዘበ። ናብ ሚለን ዘይምድዋሉ ከዓ ኣሐጎሶ። ኣብ ስራሕና ኸላ ተኸታቲሉ ክሕዛ ይኽእል እዩ ኢሉ ድማ ሓሰበ። ክርበሽ እውን ጀመረ። ናብቶም ምሳሕ ዝጽበይዎ ዝነበሩ በዓልቲ ቤቱን ደቁን ድማ ተጸንበረ። ልምዲ ደኣ ገይርዎ እምበር ከብዱ ብዙሓት እንተታት መሊኡ ነበረ። ኣቦ ዘይባረኾ መኣዲ ኣይቀረብን እዩ። ስድራ ምስ ተኣከበት ባረኸሎም። ዘይቅየር ሕጊ። መኣዲ ተቐሪቡ ከም ልማዱ ጸሎት ክገብረሎም ዓይኒ ዓይኑ ጠመትዎ። ዝነኣሰ ወዱ ኸጻልት እንተዘይነግሮ ኣይምዘከሮን። ንሚለን ካብ ኢዱ ንኸይወስድዋ ክገብሮ ዘለዎ እዩ ዘሰላስል ነይሩ። ዓይኑ ዓሚቱ ክልተ ግናዕ ኢዱ ኣላጊቡ ኣብ ገጹ እምበሮ። ኩሎም እውን ከምኡ ገበሩ። "ኣብ ሰማይ እትነብር ኣቦና ስምካ ይቀደስ" ትም በለ። ኩሎም በዓል ክጽበይዎ ጸንሑ። "መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ" ክቕጽል ኣይከኣለን። ንሚለን ዝሕዝዋ ዘለዎ ኮይኑ ተሰምዖ። መጀመርታ ንሓደ ኢዳ ጋሊሃ ብሓደ ዓይና ፀሓይ ኣሪኣቶ። በብሓደ ኩሎም ዓይኖም ከፈቱ። ነቲ ጸሎት ዝረስዖ ክዝክር ዝጋደል ዘሎ ይመስል። እቲ ዝነኣሰ ወዱ ኣቦኡ ጸሎት ዝረስዖ መሲልዎ ኪርኪር ኢሉ ሰሓቐ። ከም ብሓድሽ "ኣብ ሰማይ ትነብር" ኩሎም ዓይነቶም ዓመቱ። ሙሉእ ኣቓልቡ ኣብ ጸሎት ገይሩ ተር ኢሉ ወደ። ኣሜን ምስ በለ ብሓባር ኣሜን ደገሙሉ። ፀሓይ ኣተኪራ ጠመተቶ። ገሊኦም ኢዶም ሰዲዶም ክበልዑ ክጅምሩ ከለዉ እቲ ዝነኣሰ ግን ኣቦኡ ምግጋዩ ናይ ኣዲኡ መግናሕቲ ከይዓጀቦ ኣፉ ብኢዱ ዓቢሱ ሰሓቑ ቀጸለ። እንደገና ፀሓይ ብዓይና ገንሓቶ። ኣቋረጸ። ኢዱ ሰዲዱ ውራይ መግቡ ገበረ። መኣዲ ከም ንፋስ ዘይብሉ ባሕሪ ጸጥ በለ። ነቲ ስቕታ ዝሰብር ወላ ሓደ ነገር ኣይነበረን። ፀሓይ ሰሰሪቓ ነዊሕ ድሕሪ ምርኣይ "በልብላዕ ኣይጣዕመካን ድዩ?" ሓተተት። "ይበልዕ ኣለኹ። ኣብ ስራሕ ከኣ ኬክ በሊዐ ነይረ። ብልዑ ንዓይ ኣይትረኣዩ።" ብሓይሊ ተፈሸኸ። መኣዲ ተባሪኹ ከይተላዕለ ተንሲኡ ዘይፈለጥ እኳ እንተኾነ ከይተረድኦ ተንሰ። ብቐጥታ ኣብ ዓይኒ ምድሪ ኢዱ ተሓጺቡ ብመስኮት ነታ መኪና ጠመታ። ከም ዝነበረቶላ ኮነ ኢሎም ከሻቕልዎ እሞ ቴሌፎን ደው ኢሉ ምስ ሚለን ክራኸብ ጠሊፎም እሞ ኣበይ ከም ዘላ ክፈልጡ ከም ዝደልዩ ገመተ። ንኻልኣይ ግዜ ቴሌፎን ናብ ደብረ ዘይት ናብ ሓደ ዓርኩ ደወለ። ብድብድቡ ብዛዕባ ንብረት ኣቐዲሞም ዝተዘራረቡሉ ጉዳይ እንታይ ከም ዝሓሰበ ሓተቶ። እቲ ተቐባሊ ኣቐዲሞም መልሲ ምሸት ክድውልሉ ከም እተረዳድኡ ነገሮ። ወዲ ኣባዲ ነቲ ምምልላስ ክንጽረሉ ስለ ዘይከኣለ ነታ ሞቶሬላ ሬድዮ ካብ እዝኑ ቀስ ገይሩ ውረዳ። ኮነ ኢሉ ይድውል ከይህሉ ነተን መሳኹት ጠመተን። ዝኾነ ዝሪኦ ሰብ የብሉን። ነታ መኪና ኣተንሲኡ ረሓቓ። ሙሉጌታ ናብ መደቀሲኡ ሓለፈ። ዝገብሮ ስለ ዘይነበሮ እንደገና ናብ መስኮት ከይዱ ጠመተ። እታ መኪና ጭራ ማዓኮራ ጥራሕ ትረአ። ብዓቕሊ ጽበት ኣብ መደቀሲኡ ኣትዩ ናብ ዝናብ ትም በለ። "ምስ ሚለን ከለኹ ኢድ ብኢድ ክሕዘኒ ይደሊ ኣሎ። ብኸመይ ምሳይ ምህላዋ ፈሊጦም?" ኣቤል ኣስናቀ ኣሕሊፉ ሂብኒ ኣሎ ማለት እዩ። ሚለን መንነት ወረቐት ከተምጽእ ከይዳ ተታሒዛ ትኸውን። ማዕጾ ናይ መደቀሲኡ ዓቐቕ ድሕሪ ምባል ብስንባደ በተግ በለ። "ደሓን ዲኻ?" ፀሃይ ብስንባዱ ሰንበደት። "ኣንቲ ኣደንጊጽክኒ እምበይ ቀስ ዘይትብሊ?" ነቲ ድምፂ ኣጋኒኑ ምስንባዱ ክከላኸል ፈተነ። "እንታይ ዲና ኮይንና? እናረኣኻ እንተሸቒለ ዘይትነግረኒ?" ኩነታቱ ዝገደደ ፍርሓ። ደቃ ከይሰምዕዋ ነቲ ማዕጾ ዓጸወቶ። "በይዛ ክባሕ ደግኒ ዝኾንክዎ የብለይን" ዓውዓው ብምባል ከጠፋፍእ ተጋደለ። እሺ በል፣ ነቲ ዓውዓው ጸሊኣቶ ክትወፅእ ግን ኣይደለየትን። ምስውስው በለት። "ማማ ባባ" ዝብሉ ድምፂ ተሰምዐ። ክልቲኦም ኣይመለሱሎምን። ትምህርቲ መን ዲ ከብፅሖ ክትከደሉ ብምድላይ ኣዘኻኸራ። ብናይ ተምሃሮ ኣውቶቡስ ከም ዝኸዱ ክትነግሮ ሓሲባ ከየጉባዕባዓላ ፈሪሓ ገደፈቶ። "ዝኾንካዮ ዘይትነግረኒ፣ ቆልዑ እውን ኮ ደንጊጾም።" ምእንቲ ኣገዲፋ ብቆልዑ ምኽንያት ክትፈልጥ ደለየት። "ኣንቶም ሰባት ረኣይዋ እባ ዝኾንክዎ የለይ።" ናይ መወዳእታ ቃል ጉትት ኣበላ። ክልቲኦም ከለዉ ኣንቶም ሰባት ምባሉ ዘይርጉእ መንፈሱ ዝያዳ ጉልሓላ። "ንዓይ ዘይነገርካን ንመን ክትነግር ደሊኻ? ሽግርካ እኮ ሽግር እዩ።" ናብ ማዕጾ ገጻ ምስ ኣምርሐት ደድሕሪኣ ሰዓበ። ሙሉጌታ ናብ መስኮት ተጸጊዑ ጠመተ። ለውጢ የለን። እታ መኪና ዳሕረዋይ ኣካላ ይረአ። ንመሬት ኣፍጢጡ ተመልከተ። "ሚለን ኣበይ ትህሉ?" ብውሽጡ ንውሽጡ ሓተተ። ዝፋጠጡ ኣዒንቱን ትርኢቱን ዘሰንብዱ ነበሩ። ፀሃይ ኣተኲራ ረኣየቶ። ከብዲ ሓፍሓፍ በላ። ልባ ክትሽረብ ዝተረፈ የለን። ብጥዕንኡ ተጠራጠረት። ኣብ ዘላቶ ተዓኒዳ ደው በለት። ኣብ ወተጋ ሓድሽ ዘይትፈልጦ ቃንዛ ተሰምዓ። "ኣንተ ኣምላኽ እንታይ ኢኻ ከተርእየኒ?" እንታይ ከም ዝበለት ኣይሰምዓን። ቀኒዕ ኢሉ ግን ጠመታ። "ዝኾንክዎ የብለይ ኪድናይ" ኢልዋ ንደገ ገጹ ምርሐ። ሙለር ተዳህየቶ። ክገልጾም ዘይከኣለ ስምዒታት ወረርዎ። ግልጽ ኢሉ ጠመታ። "ኣይዞኺ ዝኾንክዎ የለይ፣ ኣንቲ ናብ ስራሕ እዮም ኣሻቒሎምኒ" ልምልም ኢሉ ተዛረባ። ከይሰዓማ ወፂኡ ስለ ዘይፈልጥ ከይፈተዎ ተረቢሹ ከም ዘሎ ብውሽጡ ተኣመነ። ርጉእ ንምምሳል እናተፈሸኸ ተመሊሱ ኣብ ምዕጉርታ ስዒምዋ ወፀ። ኣብ ዛሬባ ተዓኒዳ ደው በለት። እቲ ምኽንያት ብሓይሊ ክትውሕጦ ደለየት። ኣብቲ ተራሶ ናይ ገዝኦም ኮይኖም ቴሌፎን ጠሊፎም ንወዲ ኣባዲ ዘስምዕዎን ነቲ ገፊሕ ዛሬባ ዘስምዑን ዝነበሩ ሰባት ናይ ክልቲኦም ዘረባ ብንጹር ሰሚዖም እዮም። "ሄሎ" በለ ሓደ ካብኦም። ወዲ ኣባዲ ሞተር የሉ ኣልዓለ። "ይኸይድ ኣሎ" ብንጹር ኣምሓርኛ ሓበሮ። ወዲ ኣባዲ ኣብ መስትያት መኪንኡ ንሙሉጌታ ኣብ መኪንኡ ክድይብ ኣስተውዓለ። ካልእ ቁጽርታት ጠዊቑ "ሄሎ" በለ። በንጻር ወገን "ይሰምዓካ ኣለኹ" ዝብል መልሲ ምስ ረኸበ "ይመጸካ ኣሎ" በለ። ሙሉጌታ እታ መኪና ክትስዕቦ ትጽቢት ነበሮ። ማንታ ሓሳባት ሒዙ ናህሪ ወሰኸ። ብኣካል ከይዱ ንሚለን ከውፃ ወይ ኣብ መንገዲ ከሎ ኣብ ዝኾነ ቦታ ኮይኑ ክድውለላ እዩ ሓሲቡ። እታ ካልአይቲ ምናልባት ከይትቕበለን ትኽእል እያ ብዝብል ምኽንያት ገደፋ። ሻቕሎቱ ሰማይ ዓረገ። መስቀል ኣደባባይ ምስ በጽሐ ፖሊስ ትራፊክ ደው ኣበሎ። ወዲ ኣባዲ ቅድሚ ካብ መኪና ምውራዱ ምስ ኣቶ ተስፋይ ተዘራረበ። ትእዛዝ ወሲዱ ተዛንዩ ማዕጾ ኳሕኩሐ። ኣብ ሓሳብ ተጸሚዳ ዝነበረት ወይዘሮ ፀሃይ ክትሰማዕ ኣይከኣለትን። ሰራሕተኛ ነቲ ሕሳስ ልደ ወዲ ሙሉጌታ ሒዛ ጠበሽ በለት። ማዕጾ ድማ ከፈተቶ። "ከመይ ውዕልኪ ወይዘሮ ፀሃይ ይህልዋ ዶ?" ንሳ ከይትኸውን ጥርጣረ ነበሮ። እቶም ኣብ ካንሸሎ ዘለዉ መሳርሕቱ ክልተ ዋልድን ሓደ ህፃንን ከም ዘለዉ ነጊሮም እዮም። ስማ ሰሚዓ ወይዘሮ ፀሃይ ተጸንበረቶም። "ከመይ ውዕልካ እንታይ ክሕግዘካ?" ብትሕትና ብቋንቋ ኣምሓርኛ ሓተተቶ። ትግርኛ ከም ትዛረብ ኣረጋጊጹ ዝመጸ ወዲ ኣባዲ ቅድሚ ምምላሱ ኣዒንቱ ተኺሉ ነታ ሰራሕተኛ ጠመታ። ኣጠማምትኡ ኮነ ኢሉ ክድህላ ዝደለየ ይመስል። "ኣባል ጸጥታ ከዘራርበ ክዶ ምኽኣልኩ?" ተመቕሊሉ ሓተታ። ኢዱ ኣብ ጅቡኡ ኣትዩ ምቅይያር ገጻ ክዕዘብ ስቕ ኢሉ ጠመታ። ኣእዳዉ እንታይ ከውፅኣ ከም ዝኽእላ ክትግምት እንተኽኢላ ክትርኢ ኣዒንታ ኣብ ጅቡኡ ዘሎ ነገር ክፈልያ ፈጢጠን ቆማ። ኮነ ኢሉ እናተበርጠጠ ንመንነቱ ዝገልጽ ካርድ ኣርኣያ። ከብዳ ዝርው ዝብል ቁሪ ሓለፎ። ብርእሳ ከዘራርባ ምልክት ገበረትሉ። መልሓሳ ተለኺቱ ኣፋ ብኽፉቱ ንኽትዛረብ ዓቕሚ ተሳእና። እተን ቅድሚኣ ዝተሰጓ ኤርትራውያን መሓዙታ ቅጅል በላ። መዓልታ ከም ዝኣኸለ ብዘይድሌታ ካብ ኣእምሮኣ ዝዝርግሑ ሓሳባት ብሓይሊ ርድእዋ። ምስንባዳ ዘይገረሞ ወዲ ኣባዲ መሪሕዋ ንውሽጢ ተበገሰ። ከተሰላስል ስለ ዝደለየት ናብ ሳሎን ኣተወቶ። "እንታይ ኢኻ ትሰቲ?" ሓተተቶ ኮፍ ቅድሚ ምባሉ። "የቐኒየለይ።" ርእሱ ብኣሉታ ነቕኒቑ ከም ዘይሰቲ ነገራ። ብኢዱ ኮፍ ንኽትብል እናሓበራ። እታ ሰራሕተኛ ቆልዓ ሒዛ ተዓኒዳ ትዕዘቦም። ንዝመጽእ ሕቶ ዜግነት ክትምልስ ኣብ ፊቱ ኮፍ በለት። "ዝገበሩ ይግበሩ፣ ዘይዓደየ ዝኸይድ" ንነብሳ ባዕላ ደፋፍኣታ። ተስፋ ናይ ምቑራጽ ስምዒትካ ይንበባ። ገንዘብ ደልዮም ይኹኑ ካልእ እንታይ ዓቕሚ ኣለዎም ኢላ ነብሳ ኣደዓዓሰት። ኣብ ጅቡኡ ዝነበረት ሞቶሬላ ድምፂ ስምዐት። ናብ ኣፉ ብምቕራብ "ሄሎ" በለ። መልሲ የለን። ጎረሩ ብምጽራግ ነብሱ ፈታቲሑ ተዛነየ። "እንታይ መስለክ ወይዘሮ ፀሃይ ንሚለን እየ ደልየ መፅአ።" ኣዒንቱ ብትኹረት ኣስርሐን። ኣብ ገጻ ዘለዉ ምልክታት መልሲ ክነግርዎ ብምጽባይ። "ሚለን?" ተገሪማ ነታ ስም ደገመታ። ስማ ስለ ዝጸውዓ ናብኣ ምዃኑ ኣረጋጊጻ እያ። እቲ ምድንጋር ኣበይ እዩ? ካብ ኤርትራዊት መሓዛኣ ሚለን ትበሃል እንተልያ ክትዝክር ፈተነት። ሚለን ተስፋ ሚካኤል ኣብዝላ ኣረጋጊጽና ኢና መጺና። ቃላቱ ሓይሊ ወስኸሎም። ህፃን ሚለን ካብ ትኸይድ ዓመታት ኮይኑ ኣሎ። ብኣስታ ሓር ሰሓቐቶ። ነታ ባዕላ ዓዳ ዝኸደት ካብ ትኸይድ ዓመታት ዘቑጸረት ሰብ ደልዮም ምምጾም ሰሚዓ ፈኾሳ። ዝነበራ ፍርሒ ብመጠኑ ጎደለ። ህፃን ሚለን ተመሳሳሊ ግብረ መልሲ ንምሃብ ተፈሸኸ። እወ ህፃን ኮያ ህፃን ምዃና ከተፍልጦ ፈተነት። ንሱ ግን መሰትኡ ምዃና ኣጸቢቑ ይፈልጥ እዩ። ንዓ ምናልባት ህፃን ክትከውን ትኽእል እያ። ብህፃና ከም ዝረኣየታ ብውሕዱ ትሕቲ ዕድመ ንእሽቶ ኸላ ምስ ረኣየታ ብድሕሪኡ ከም ዘይረኣየታ ኣብ ገጽ ኣንብቦ። ግን ቀልጢፉ ተስፋ ቆርጽ ኣይደለየን። ኣይሓዝነያን ወይዘሮ ፀሃይ ምሃብ ኣብያትና እንተኢልና ክመጸኪ ዝኽእል ሳዕቤን ክትግምት እዮ ፈትኒ። ምናልባት ፈሪሓ እንተሃበቶ ጠንቅቓ። ሰራሕተኛ ትገብሮ ቁውም ነገር ስለ ዘይተረኣያ ምስቲ ቆልዓ ንኽሽነ ኸደት። ንኻልኣይ ግዜ እታ ሞቶሬላ ድምፂ ገበረት። ወይዘሮ ፀሃይ እታ ሞቶሬላ ተስማዓ ድምፂ መረዳድኡ ኮድ ምዃኑ ገመተት። ኣተኪራ እውን ጠመተት። እቲ ቆልዓ ብጉያ ሃዲሙ ናብ ኣዲኡ ተጸግዐ። ኣይጸንሐትን ሰራሕተኛ ገዛ ማዕጾ ፈጋ ኣቢላ ኣተወት። ወይዘሮ ፀሃይ ኣብቲ ካልእ ክፍልታት ዝግበር ዘሎ ክትፈልጥ ወጸት። ኣብ ኮሪደር ምስ ሓደ ጉልቡት መንእሰይ ፊት ንፊት ተራኸበት። ኣብቲ ካልእ ክፍሊ ድምፂ ሰሚዓ ኣተወት። መጋረጃ ናይ መስኮት ክወዛወዝ ረኣየቶ። ኣብቲ ክፍሊ ዝጸንሐ ሰብ ዝሃድመሉ ኣሰር ምዃኑ ኣይጠፍኣን። እንታይ ክትገብር ከም ዘለዋ ከይወሰነት ወዲ ኣባዲ ትኺሉ ክመጻ ተዓዘበት። ነዛ ቆልዓ እንተዘየምጺኹማ ሳዕቤኑ ከቢድ ምዃኑ ፈሊጥኪ ምስ ሙልጌታ ተዘራረቢ። ኣእዳው ሰዲዱ ከም በዓል ደሓን ንሰላምታ ዘርግሖ። ሕርቃና ንውሽጢ ውሒዳ ኣጸፌታ መለሰትሉ። ክፍልታት ቤታ ከም ዝተፈተሸ ፈሊጣ ኣመቱ ክትገብር ሸፈትፈት በለት። ንሙልጌታ ብዘይከውን ምኽንያት ደው ዘበሎ ፖሊስ ትራፊክ ሕቶታት ኣዝነበሉ። መጀመርታ ጉቦ ዝደለየ መሲልዎ ነይሩ። መምርሒ ፍቓድ ካይተሓደሰትን ምስ በሎ ግን ግርዳ ኣበሎ። ከም እተሓደሰት ከርእዮ ኣብ ዝፈተነሉ ሓደን ክልተን ተባሃሉ። ሕርቃኑ ክቆጻጸር ዘይከኣለ ሙልጌታ "ኣይትርእን ዲኻ ወይ ኣይተነብብን?" ምስ በሎ ፖሊስ ትራፊክ መምኽነይታ ረኺቡ ብዙሕ ተዛረበ። ክጻወሮ ዘይከኣለ ሙልጌታ ናብ ሕጊ ክወስዶ ሓተቶ። ፖሊስ ትራፊክ ነቐጸ። ድሕሪ ነዊሕ ምትህልላኽ እቲ ጉዳይ ተረድኦ። ክሳብ ዝኾነ ዝኸውን ክጽበ ይደልየ። ናብ ስራሕ ደው ኢሉ ኩነታት ክፈልጥ ደልየ። ነቲ ፖሊስ ትራፊክ ከዓ ሓተቶ። ብሓጺሩ "ኣብ ሕጊ ኣለኻ፣ ካብ ዘለኻዮ ከይትንቀሳቐስ" ክብል መለሰሉ። ሙልጌታ ዝሃቦ ተቐቢሉ ስቕ ክብል መረጸ። እቲ ፖሊስ ትራፊክ ብሬድዮ ድሕሪ ምዝርራብ ሕጊ ከኽብር ከም ዘለዎ ምስ ፖሊስ ትራፊክ ምድፍፋር ከም ዘየድሊ ኣጠንቂቑ ፈነዎ። መኪንኡ ብናህሪ እናዘወረ ናብ ስርሑ ተመርቀፈ። ኣብ ኣፍ ደገ ጥሩምባ ነፍሐ። እቶም ዓብ ሰብኣይ ከም ቀደሞም ሰላምታ ነሱ። "ኣይተፈተሸን ማለት ድዩ እዚ ድርጅት?" ሓሰበ። ብጎኑ ዝመጸ ወዲ ኣባዲ "ከመይ ውዒልካ ኣቶ ሙልጌታ? ከዘራርበካ ስለ ዝደለኹ መኪና ካብ ዘላታ ጸጋዐ" ብሓውሲ ትእዛዝ ሓበሮ። እታ መኪና ቀዳማይ ማርሻ ኣትዩ ንውሽጢ ወሰዳ። ወዲ ኣባዲ እውን ብእግሩ ምስኡ ኣተወ። ካብ መኪና ወሪዱ ናብ ናይ ቤት ጽሕፈቱ መሳልል ክሕዝ ከሎ ወዲ ኣባዲ ቀዲሙ ኣብ ቅድሚ ደው በለ። ሕርቃን ክልቲኦም ብሓንሳእ ገንፈለ። "ደሊኻኒ? ኣብ ቢሮይ ኣቲኻ ትዛረበኒ?" ሙልጌታ ብሓይሊ ደፊእዎ ሓለፈ። ቅድሚ ቤት ጽሕፈት ምእታው ነታ ሚለን ዝነበረታ ክፍሊ ሰሪቑ ጠመታ። ተኸፊታ ነበረት። ኣብ ጥቓ ኣብ ዝነበረት ክፍሊ ገልጠምጠም ዝብል ድምፂ ሰምዐ። ክልተ ክፍትሹ ዝጸንሑ መንእሰያት ነቲ ናይ ኣርማድዮ ተሰሓቢ ብትንትን ኣቢሎም ጸንሑ። ናብ ወዲ ኣባዲ ሙሉእ ነብሱ ጠወየ። "እዚ ድርጅት ክሳብ ዝፍተሽ ዲኻ ኣብኡ ደው ከተብለኒ ደሊኻ? ወዲኦም እዮም። ከተዘራርበኒ ዲኻ ወይስ ወዲእኻ ኢኻ?" ኣስናኑ ሓርቀመ። ብውሽጡ እታ ተኸፊታ ዝሪኣ ዘሎ ሚለን ዝነበረታ ክፍሊ ጥራሓ ብምህላዋ ሰንፈላል ኮነ። ኣቤል ነቲ ቆጸራ ብሃንቀውታ ይተጸቢዎ። ስርሑ ስለ ዝወደ ጥራሕ ኣይኮነን፣ ኣብ ጅቡኡ ዘሎ ገንዘብ ክሕጎሰሉ ኣለዎ። እዛ ካብ ስራሕ ተሰጒጋ ዘላ ኤርትራዊት ሰብ የብላን፣ ክሕድር ኣለኒ። ጽቡቕቲ እያ። ጽቡቓት ሒዝካ ምሕዳር ባህታ እዩ። ጽቡቓት ከኣ ክሕጎሳን ክሕጉሳን ዘለወን ጽባቐ ዝተዓደላ ፍጥረት እየን። ተሓጒሰን ይሕጉሳኻ። ደጊሙ ሰዓቱ ተመልከተ። 5 ደቂቕ ሓሊፉ። ሚለና ቀዲማ መጽያ ነቲ ከባቢ ብደቂቕ ተኸታተለቶ። ኣቤል ምስ ኣተወ እውን ኣይኣመነቶን። ነገራት ደሓን ኣለዉ ኢላ ኣብ ዝሓሰበትሉ መሊኣ ዝነበረት ቦርስኣ ተሓንገጠት። ዘድሊ ኩሉ ንብረታ ኣብታ ቦርሳ እዩ። ናብታ ተሓቢኣትላ ዝነበረት ክፍሊ ከም ዘይትምለስ ወሲና ስለ ዝወጸት ኩሉ ንብረታ ምስኣ ተማሊኣቶ እያ። ትኽ ኢላ ኣተወት። ናብቲ ኣቤል ዘለዎ ቦታ ኸይዳ ኮፍ በለት። ኢዱ ንሰላምታ ዘርግሓላ። ኣብ ገጻ ብዙሕ ለውጢ ረኣየ። ካብቲ መጀመርታ ኣዝያ ጸቢቓ ነበረት። ጸጉራ ስለ ዝተመሸጠት ድያ ሕጂ ኣዝያ ጸቢቓ ወይስ ኣቐዲመ ጽቡቕ ገይረ ስለ ዘይረኣኽዋ? ንነብሱ ሓተተ። ዕድል ኣይሃበቶን። ኢዳ ስሕባ ኣበለቶ። ርእሳ ናብኡ ኣቕሪባ ብጽሩይ ኣምሓርኛ "ሃባት መንነት።" ተረጋጊኡ በርጠጥ እናበለ ሃባ። ነታ መንነት ምስ ረኣየታ ሓጎሳ ጥር ዝበጽሐ። ንኸባቢኣ ደጊማ ጠመተቶ። ኣሳሳይት ቅድሚ ምምጻእ ክትወጽእ ደለየት። "ኣስተውዕል፣ እዛ መንነት ወረቐት ዘውጻእካሉ ፋይልን ዶኩመንትን ኣሰር ከይገደፍካ ጥፋያ። ምናልባት እንተ ደንጒኻ ሙሉጌታ ስለ ዘይፈልጠኒ ንስኻ ጥራሕ ኢኻ ግዳይ ትኸውን። ህይወትካ ከየስእኑኻ። ጸቒጣ ብሓይሊ ነገረቶ። ክልተ መርዓት ዓይኑ ፈጢጠን ኣፉ ከፊቱ ሰምዓ። በዚ መጺኡ ዘይበሎ ረሃጽ ቲፍቲፍ በለ። ኣእዳዉ እውን ቀጥቀጠ። ክትፍትኖ ካብ ናይ ጸጥታ ትካል ተላኢኻ ከይትኸውን ዝብል ሓሳብ ኣፍሪሱ ዓቢ ገበን ጌራ ክትስወር ዝደለየት ዜጋ እያ ብዝብል ተኮ። ኣሰር እንተገዲፉ ህይወቱ ኣብ ሓደጋ ምዃኑ ተሰወጦ። ሚለን ካብ ዝነበረቶ ተንሲኣ ናብ ደገ ምርሐት። ህይወት ነቲ ጣውላ ኣለሃሞ። እንታይ ክውስን ከም ዘለዎ ዕድል ኣይሃበቶን። እንታይ ክእዝዝ ከም ዘለዎ ክትፈልጥ ኣሳሳይት ድሮ በቲ ድምፂ ናይቲ ጣውላ ሰንቢዳ ኣብ ቅድሚኡ ተዓንደት። ደብል ዊስኪ በላ ምስ ሙሉእ ፍርሒ። ኣልማዝ በልማዝ 10ይ ክፋል ኣብ ዝተዛዚሙ ኣሎ። መበል 11 ክፋል ይስዕብ። ልብ ወለድ ዛንታ ኣልማዝ በልማዝ ብሳሙኤል ሃብተ ሚካኤል ወዲ ፎርኖ።